እንታይ ይውረ እዩ? ንውጩሲ መፋነዊ ገይሮምሉ መሪቖም እዮም ኣፋንዮሞ ዝብል ዘረባ ኣሎ። ኩለን እተን ኣብኡ ዝነበራ መካይን ብሙለአን መጓዓዝያ ብሓንሳብ ለይቲ መብራህቲ ወሊዐን ከም ዝኸዳ፣ ኣብ ሓደ ደረጃ በጺሐን ከኣ መብራህተን ከም ዘጥፍኣ ተገይሩ ዝብል ናይ ውጩ ስልቲ ኣሎ። ሓቂ ድዩ? ካበይ መጺኺ ገለ ብላ፣ ካብ ወልድያ። ወልድያ እወ። እወ። ካብ ወልድያ ዝኣክል እወ። ካልእ ከኣ ካብ ባህር ዳር፣ ካብ ጎንደር ይብሉኻ። ሽዑ እሞ ከመይ ጌርኩም ደኣ መጺኹም? እንታይ ደፋፊእኩም ካብኡ መጺኹም? ዋ፣ ኣብኡ ተጋደልቲ መጺኦም ናይ ህዝባዊ ግንባርሲ፣ ናይ ሻዕብያ መጺኦምሲ፣ ናይ ሻዕብያ ተጋደልቲ መጺኦም ገለመታት ኢሎምና። ሕጂ ናይ ሻዕብያ እወ። ዳሕራይ እንታይ ኮን መስሉ ገለ? ሕጂ ገሊኦም ከም ገለ ገሮም ገልጽዎም ሰብ ዘይኮኑ፣ ከም ሰብ ዘይኮኑሲ፣ ዳሕራይ እንታይ ደኣ መስሉ? ዋ፣ ክገልጾም ከለኹስ ጭራቕ እዮም ዝብልዎም። ጭራቕ። ዋ፣ እንታይ ማለት እዩ ጭራቕ? ነዋሕቲ፣ እዝኖም ጠልጠል ዝበለ፣ እቲ መልክዖም ዘሰብደካ፣ ዘባህርረካ፣ ከምዚ ሰብ ዝኹሎም ዘየለ። ቴሮራይዝ ዝገብሩ። እወ፣ ክንሪኦም ኣለና ኢልና። ከይንሪኦም ከኣ ፈሪህና። ከመይ ቀኒኹም ተኸታተልቲ መደብና ምስ ስምኦን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው። ዳርጋ ክልተ ሰለስተ ወርሒ ብሓንሳብ ኢና ነርና። ሎሚ መበል 28 ክፋል በጺሕና ኣለና። ምስ ዶክተር ተኸስተ ፍቓዱ፣ ኣሶሲየት ፕሮፌሰር። እቲ ተመክሮ ከምቲ ክትከታተልዎ ዝጸናሕኩም ኣዝዩ ሰፊሕን ገፊሕን እዩ። ሎሚ ናብ መወዳእታ ገጽና ንኸይድ ስለ ዘለና ሲ ከምዚ ተርባጽ ኣለኒ። እቲ ተርባጸይ ምስ ዶክተር ተኸስተ ከካፍሎ እየ። ዶክተር ተኸስተ፣ እንቋዕ ደሓን መጻኻ። እንቋዕ ደሓን ጸናሕ። ከምዚ ዝገለጽኩልካ እዩ፣ ዳርጋ ክልተ ወርሒ ሰለስተ ወርሒ ብሓንሳብ ቀኒና ብዘይ ዕረፍቲ። እቲ 30 ዓመት ዝገበረ ብረታዊ ቃልሲ ናብ መዛዘሚኡ ገጹ ይኸይድ ኣሎ። ምናልባት ብሓንሳብ ምዛ መደብ ኣብ ክልተ ኣብ ሰለስተ ኢና እንተ ተራኸብና፣ ካልእ መደብ እውን ክህልወና እዩ ምሳኻ። ሕጂ ዶክተር ተኸስተ፣ እንታይ እየ ክብል ደልየ፣ ሕጂ ሪጎረታት እዩ ተሪፉ ዘሎ። ሓንቲ ጽፍዒት እያ ተሪፋ፣ ሓንቲ ስጉምቲ ወዘተረፈ ዝበሃል ደርፍታት ዝድረፈሉ ዝነበረ እዋን፣ ክሳድ ሓዝ። ክሳድ ሓዝ ዝበሃለሉ ዝነበረ እዋን ኢና በጺሕና። ሕጂ ብቐዳማይ ክትገልጽ እንከለኻ ዳርጋ ናብ ሓሙሻይ ግንባር ኢኻ ሰሚኻዮ ዘለኻ፣ ኣብ ምዕራፍ 17 ግንባር ደቀምሓረ። ረፋድ ለካቲት እዩ 1991 ሓደ ሓበሬታ መጺኡካ። እቲ ሓበሬታ እንታይ እዩ ነይሩ? ካብ መን እዩ? ትግባሪኡ ኸ? በዚኣ መደብና ክንጅምር። ብፍቓድካ ተኾይኑ ሓንቲ ሕቶ ዶ ክሓተካ? ሕራይ። ዋ፣ ሕጂ እቲ ናይ ግንባር ደቀምሓረ ክንዓጾ ከለና ሲ፣ ክልቴና ተፋጢጥና ጠጠው ከም ዝበልና፣ ኣብኣ ኢና ጠጠው ኢልና። ክልቴና ተፋጢጥና ጠጠው ከም ዝበልና፣ ጸላኢ ጸረ መጥቃዕቲ ከም ዝገበረ፣ ንሕና ኸኣ ነቲ ጸረ መጥቃዕቲ ከም ዝመለስናሉ፣ ኣብ መወዳእታ ግን ከባቢ ክልተ ወርሒ ዝኸውን ጠጠው ጠጠው ተፋጠጥ ከም ዝነበረ ጌርና ኢና ዓጺናያ። ሕጂ ኸ ናበይ ኢለ ተሓተትኳስ እንታይ ትምልስ? ሕጂ ኸ ናበይ ግዜ? ሕጂ ኸ ናበይ? ንስኻ እንዲኻ ክትምልሾ ዘለካ እዚ ሕቶ እዚ። እቲ ሰብ ትጽቢቱ፣ ወላ ኣነ ገዛ ርእሰይ ትጽቢት ናትካ እየ ድብለካ። እታ ግዜ እቲኣ ተመሊስካ ትሪኣስ እንታይ ትሓስብ ነርካ እየ ድብለካ። እንታይ ሓስብ ነይረ መስለካ? ግንባር ደቀምሓረ ምስ ከድናሲ ንዓሰብ ዝነበረ ጉዕዞ ኣብ ግምት ኣይእተኽዎን። ናይ ኩሉ ሰብ ከምኡ ድዩ ነይሩ? እወ። ንዓሰብ ኣብ ግምት ኣይእተኽዎን። ድሕር ነታ መጽሓፍ ደጊመ ደጋጊመ ምስ ኣንበብክዋ፣ ብፍላይ ከኣ ኣብ ምዕራፍ 17 ምስ በጻሕና፣ እዛ ዘቕረብኩልካ ቀዳመይቲ ሕቶ፣ ረፋድ ለካቲት 1991 ዝቐረበልካ ሓበሬታ ነይሩ ትብል ምስ መጸት፣ እቲ ሓበሬታ ምስ መጸት፣ ሓደ ዓቢ ነገር እንዲ ደኣ ተሪፉና ኢለ፣ ሕጂ ናብኡ ኢና ክንኣቱ ማለት እዩ። ስለዚ ዝተቐበልካዮ ሓበሬታ እንታይ እዩ ነይሩ? ካብ መን እዩ? ትግባሪኡ ኸ? እወ፣ ሕጂ እቲ ሓበሬታ ካብ ብጻይ ወልደንኪኤል ገረማርያም ነይሩ። ሽዕኡ ሓላፊ ናይ ክፍልና እዩ ነይሩ። ናይ ማሕበራዊ ጉዳይ ብሓፈሻ ስለ ዝነበረ እሱ እዩ ነይሩ። ኣነ ዓዲ ቀይሕ እየ ነይረ። ምስቲ ኩነታት ናይ ግንባር ደቀምሓረ እየ ነይረ። ሕጂ እቲ መልእኽቲ፣ ብድብድቡስ ሓንቲ መጥባሕቲ ኣሃዱ ኣዳልዉልና ኣለዉ። ግን ናበይ ምዃኑ ኣይሓበረንን። ምኽንያቱ ምስቲ ኩነታት ዝነበረ። ሕጂ ኣነ ሓደ ተጨኒቐ ሽዑ። ምኽንያቱ ሲ ሕጂ ኸ እንታይ ኢና መጥባሕቲ ኣሃዱስ ካበይ ኢና ከነቕውም ናበይ ኸ ዝብል ሕቶ እየ ልዒለ። ምኽንያቱ ወጥሪ ነይርና ሽዑ። ስጋብ ሽዑስ 17 በፂሐን ነይረን እተን መጥባሕቲ ኣሃዱታት። 17። ሕጂ ዳሕራይ እቲ ናይ ህዝቢ ኸዓ ካብቲ ናይ ሰራዊት ወሲዱ እዩ። እቲ ናይ ቤት ፅሕፈት ናይ ከይጠቐስናዮ ስጋብ ሕጂ ዝፀናሕና ቤት ፅሕፈት ናይ ኣገልግሎት ሕክምና ህዝቢ፣ ናይ ህዝባዊ ሕክምና ኣብ ግርማይካ እዩ ነይሩ። ምኽንያቱ ናተይ ናቕፋ፣ ካብ ናቕፋ ዓበት ጉዒዙ፣ እሱማ ካብ ዓራርብ ከዓ ንግርማይካ እዩ ከይዱ፣ ነቲ ምዕራብ ዘሎ ኩነታት ክገብር። ሕጂ ወልደንኪኤል ንዓይ ጥራይ እዩ ዝሓተኒ፣ ሚኒስተር ወልደንኪኤል ማለት እዩ። ሕጂ ስዉእ ሚኒስተር ወልደንኪኤል ገረማርያም። ሕጂ ንዓይ ጥራይ እዩ ዝሓተኒ፣ ቀረብኡ ስለ ዝኾንኩ። ከምዚ ይብሉና ኣለዉ ብለኒ። ዳሕራይ እታ ቀዳመይቲ ናይ ባፅዕ ኣበግስ ኢልካኒ፣ ካብ ንሕና በጊሰ ፍሳየ፣ ንፍሳየ በጊሰ፣ ፍሳየ ገይሩ ዳሕራይ ኣብ መወዳእታ ግን ካብቲ ናይ ህዝቢ መፂኡ። ናይ ዓዲ ቀይሕ ከዓ ከምኡ ኢሉኒ። ናይ ዓዲ ቀይሕ ከዓ ካብ ናተይ እዮም ወሲዱ ማለት እዩ። እቶም ኣብኣ ዝነበሩ ዝመፁ ማለት እዩ። በዓል ዶክተር ዓንዶም ካልኦት። ሕጂ እቲ ወጥሪ እናዓበየ ከይዱ። ንዓ ክቅርብ እንድሕር ኮይነ ከዓ ኮፍ ኢለ ምስኡ ክዛረብ ኣለኒ ኢለ ኣፍዓበት ምለስ። ኣብ ኣፍዓበት ሕጂ ምስ ተራኸብና ሓንቲ መጥባሕቲ ኣሃዱ ተዳሉ ብለኒ። ናበይ ምዃና ሕጂ ኣተንቢሂለይ። ሽዑ ዋ፣ መሪር ኩነታት ምዃኑ ገምጊመ። ስጋበይ ከ ክንበፅሕ ኢና? ዝከረካ እንድሕር ኮይኑ ሲ ኣብቲ ናይ ፈንቅል ግዜ ሰሜናዊ ደንካልያስ ሓራ ገርና ኢና። እወ፣ ሓራ ገርና ኢና። ኣበይ ጠጠው ኢሉ ፀላኢ ግን ግምት ኣይነበረንን ኣነ። ኣብቲ ድዩ፣ ክነጅኡ ድዩ፣ ሰሜን ደንካልያ ጥራይ ሓራ ምዃኑ። ሕጂ ምስ ረኸብክዎ ኣዳሉ ብለኒ፣ እምበኣር ሓራይ ኢለ፣ ስታይ ክብል ከለኹ እቲ ሽግር ምስ ነገርክዎ፣ ናቶም እኮ ኣለዎ ብሎም። መጥባሕቲ ኣሃዱሲ እቲ መበል 17ስ ናቶም እዩ ነይሩ። ምስ ክፍለ ሰራዊት ናቶም ሒዞም ብገሱ እሞ ንሕና ዳሕራይ ንሪኦ። ሓራይ ፅቡቅ ኣለካ ኢሉ። ከምኡ ምስ በልናዮም ከዓ ሓራይ ንሕና ኢሉ እቲ ናይ ኮማንዶ ነበረ። መጥባሕቲ ኣሃዱ ናይ ገዛእ ርእሶም ሕክምና ነይርዎም። እሱ ሒዞም፣ ደሓን ንሱ ሒዞም ብገሱ ተባሂሉ፣ ካልእ እውን ናይቲ መካናይዝድ ገለመታት ነይርዎም፣ ንሱ ሒዞም ብገሱ። ግን ከነዳሉ ከዓ ነይርና። ግን ኣይበገስናዮን። ብከምዚኣ ተሰማሚዕና። ግርም። ብከምዚኣ ምስ ተሰማማዕኩም፣ ኣብ ሕርጊጎ ሓደ ኣኼባ ነይሩ። ኣብ ሕርጊጎ ኣኼባ ነይሩ። ካብ ሕርጊጎ ኢኹም ትብገሱ። እታ ድሕሪ እቲ ኣኼባ። እቲ ኣኼባ ብኸመይ እዩ ተመሪሑ? እቲ ኣኼባ እኮ ብሰራዊት ንደንከል ዝንቀሳቐስ ኣብኡ እዩ ምድላዋት ዝገብር ነይሩ። ኦኬ። ኣብኡ እዩ ኣቐዲሙ፣ ስነ ኣእምራዊ ምቅርራብ፣ ኣካላዊ ምቅርራብ ሲ ናይ ነዊሕ እዋን ሲ ስታይ ገይሩ እዩ። ናበይ ምዃኑ ተነጊርዎ ኣይተነጊርዎን ኣይፈልጥን። ግን ኣብኡ ሓያለ ገይሩ። ዝፈልጥ ከማን ኣይነበረን። ዋላ እቶም ኣብኡ ነበርና ኣብቲ ከባቢ እውን ላዕልን ታሕትን ንብል ነበርና ኣይንፈልጥን ነርና። እወ። ግን ኣብኡ ነዊሕ ገይሩ። ሕጂ እንታይ እንታይ ነይሩ? ሓደ መካናይዝድ ኣሃዱታት እዩ ነይሩ። ካልኣይ ኮማንዶ እዩ ነይሩ። ሳልሳይ ባሕርያ እውን ምስኣቶም ምስታይ ነይሩ። ልክዕ። እቶም ካልኦት ከዓ በዓል ሃንደሳ፣ በዓል ሰላያ። ስለዚ እቲ ቃውማስ ፍልይ ዝበለ እዩ ነይሩ ካብቲ ናይ ቅድሚ ካብቲ ሕጂ ቅድሚኡ። ምድላው ዝግበር ፍሉይ እዩ ነይሩ። ሕጂ መፂና። ኦኬ። ድሕሪ ኣብ ሕርጊጎ እቲ ክስታይ ነይሩ፣ እንታይ ይውረ እዩ? ንውጩ ሲ ንሓደ ከቢድ ሓላፍነት መፋነዊ ገይሮምሉ መሪቖም እዮም ኣፋንዮሞ ዝብል ዘረባ ኣሎ። ከመይ እዩ ነይሩ? ዋ፣ እዚ እቲ ወረ እንታይ ሽሙ ኣብቲ ኣኼባ ኣይነበርኩን ኣነ። እወ። እቲ ዘረባታት ግን፣ ኣኼባ ገይሮም ዋላ ዋና ጸሓፊ ነበረ ሽዑ። እወ። ኣኼባ ገይሮም፣ መሪቖም ዳርጋ ኣፋንዮም እዩ ዝብለኒ። እወ። ዘገርም ነገር እዩ። ሽዑ እቶም ኣብኡ ዝኸዱ እውን ምስኡ እውን ኣዘዝቲ ኮይኖም እውን ድልዱላት ኣዘዝቲ ኮይኖም እዮም ብሓባር ተበጊሶም ማለት እዩ። ስለዚ ሕጂ ዳርጋ ርጉፅ ኮይኑ ንዓሰብ ምዃኑ እቲ መንገዲ። እወ። ንዓሰብ ሕጂ እንታይ ክልተ ነገር እዩ። እቲ ሰብ ብደቀ ምሓረ ጥራይ ይፅበ። ከምቲ ኣነ መጀመርያ ዝገለፅኩልካ፣ ደቀ ምሓረ ከዓ ሓደ ግንባር ነይሩ። ሕጂ እዚ ደቀ ምሓረ ሓደ ግንባር ነይሩ ከም ዝበልኳ ሪጎረታት እዩ። ሪጎረ ኢኻ ሕጂ። እወ። ምውቃዕ ሓንቲ ሪጎረ። ሪጎረ ምውቃዕ ከዓ ቀሊል ኣይኮነን። ሕጂ ንዓሰብ ክኽየድ እንከሎ ካበይ ተበጊስኩም መጀመርያ ገልዓሎ ኣትኹም? ገልዓሎ ኩነታት ከመይ ፀኒሕኩም? እወ፣ ሕጂ እቲ መቸም እቲ ሪፖርት ካብቲ ሕክምና እየ ዝረኽቦ። በብእዋኑ ጠለባት መፅእ፣ ካልእ መፅእ፣ እዚ ስደድሎም፣ እዚ ፀገማት ኣለዎም ተባሂሉ መፀካ እቲ ሪፖርት። ሕጂ እቲ ጉዕዞ ካብ ሕርግጎ እዮም ጀሚሮሞ። ካብ ሕርግጎ እዮም ጀሚሮሞ። ሕጂ እቲ ኩነታት ደንካልያ ምስ ተባህለ ሲ፣ ብዙሕ ነገር እቲ ኣብ ኣእምሮኻ ዝመፅእ ኣፃሚ እዩ። ካልእ ገምገም ባሕሪ ኣሎ ንገዛእ ርእሱ፣ ብምብራቕካ ሲ እቲ ባሕሪ ኣሎ። ስለዚ ናይ ባሕሪ ምክልኻል ሲ ሓያል ኣድልየካ እዩ። እሱ ይረኣየካ፣ ሃንደበታዊ መጥቃዕትታት ገለመታት ከይስታይ ትሓስብ ማለት እዩ በቲ ሓደ ወገን። በቲ ምዕራቡ ከዓኒ ሰንሰለት ኣኽራን እዩ። ካብ ሰሜን ንደቡብ ገፁ ዝቕፅል ናይቲ ከበሳታት ናይ ኢትዮጵያ ማለት እዩ። ካብ ትግራይ ጀሚሩ ስዒሉ ንወሎ ዝቕፅል። ሕጂ ብሓደ ኮሪደር ዓይነት እዮም ዝንቀሳቐሱ ዘለዉ። ዘገላብጥ ቦታታት የብሎምን፣ ዓድታት የብሉን። እወ። ምድረ በዳ እዩ። ሕጂ እዚታት የሰክፈካ። ሰራዊት ኣብ ከምዚ ክንቀሳቐስ ከሎ ሓደ ካብ ደጀን ርሑቕ እዩ። ኣጸቢቑ። ካብ ደጀን ርሑቕ እዩ። ዝኾነ ቀልጢፍካ ረድኤት ትረኽበሉ የለን። ኣጻሚ እዩ እቲ ቦታታት። ካልእ ከም ዘልኩኻ በቲ ባሕሪ ኣሎ፣ በቲ ከዓ ሰንሰለት ጎቦታት ስታይ ኣሎ። ርሕቀት ከዓ ኣለዎ። ርሕቀት ካብ ደጀን ጥራይ ዘይኮነ ሲ፣ እቲ ክጓዓዝሉ ዝሓሰቡ ሲ፣ ንኣብነት ዓሰብ እንድሕር ክበፅሑ ኮይኖም ካብ፣ ዋላ ካብ ባፅዕ ንበገስ። ምፅዋዕ ሲ 600 ኪሎ ሜትር እዩ። 600 ኪሎ ሜትር። ሕጂ ርአየ እቲ ርሕቀት። I know። እናተዋጋእካ ሲ፣ እዚ ኩሉ ርሕቀት ክትጓዓዝ ኣሸጋሪ እዩ። ዝኾነ ፀገም እንድሕር ጓኒፍካ ከዓ እቲ ደጀን ርሑቕ እዩ። ነዳዲ ድሊካ፣ ስንቂ ድሊካ፣ ኣፅዋር ተወሳኺ ድሊካ፣ ሕክምናዊ ሓገዝ ኣድሊካ፣ ኩሉ እዚ ሲ ኣብ ኣእምሮኻ መፂኡ የጨንቐካ እዩ። እና እንዶ እዚ ኣብዚ ዘቕረብካዮ ክስታይ ኣሎ፣ ካብታ መፅሓፍካ፣ ዝወሰድክዎ እዩ። እወ። ሕጂ ኣብታ ላዕሊ ገልዓሎ ኢለ፣ ፀጋም መርሳ ፋጥና ኢለ፣ ድሓር ንጢዖ። ሕጂ እዚአን ኣብ ገልዓሎ፣ ዝኾነ ይኹን ተቃውሞ ኣጋጢሙ ድዩ? እወ፣ ሕጂ ብኣስኪ ኺድ በዚኣ። እወ፣ ብኣ ክኸለልካ። እወ። ካብ ሕርጊጎ ሓብረኒ በታ እወ፣ እንታይ ዝበሃል ምሳይ እወ፣ ካለ። ድሓን ካብ ሕርጊጎ፣ ኣብ ክበፅሕ ከለኹ ካብ ሕርጊጎ ብፎሮ ገይሩ፣ ኢራፋለ ገይሩ ኣብ ገልዓሎ እዩ ኣትዩ። ሕራይ። እወ። ሕጂ ካብ ገልዓሎ ናብ ማርሳ ፋጥና እዩ፣ ተበጊሱ። ሕራይ። እወ። ሕጂ እውን ምስ በፅሐ ግን ተኸላ ኣጋጢምዎ። እቲ ተኸላ ሕጂ ታንክታት ተዋሒጠን፣ መካይን ተዋሒጠን ብኸምኡ ክቕፅሉ ይከኣሉ። ሕጂ እታ ሓንቲ ምርጫ ዝነበረቶም ሲ ብኸምኡ ክቕፅሉ ካብ ዘይከኣሉ ንድሕሪት ምምላስ እዩ ናብ ገልዓሎ። ሕጂ ናብ ገልዓሎ እንደገና ተመሊሶም ጉዕዞኦም ክቕፅሉ በየናይ ብበዓል፣ ስመት እዩ ንባዳ ገፁ እዩ። ግን ባዳ ኣይኮኑ ኣይበፅሑን እዮም። ንባዳ ተኣንፈቱ ማለት እየ። ኣግፊሖም እዮም ሕጂ ኸዱ። እወ፣ ኣግፊሖም ሕጂ ካብዚ እዚኣ እንድያ እታ ገልዓሎ። እወ። ሕጂ ካብ ማርሳ ፋጥና ንድሕሪት እዮም ዝምለሱ። ሕራይ። ንድሕሪት ተመሊሶም ሕጂ ርሒቖም ካብቲ ገማግም በዚ በዓል፣ ባዳ ክህሉ ክእል እዩ። እዚ ኣብዚ ከባቢ እዚ ስቕ ኢልካ ስታይ ንግበሮ። ግን ስሞቲ ኣብዚታት ገፁ ኣሎ። እወ። ብኡ ገረም እዮም ሕጂ፣ ንጢዖ ዝጓዓዙ ዘለዉ። ሕጂ ኮለል እዩ እቲ ስታይ እዚ ንገዛእ ርእሱ። ሕጂ ጸላኢ ኣብ ጢዖ እዩ ነይሩ። እዚ ኩሉ እዚ ቅድም ሓራ ኣውፂእና ኢና ምስ ናይ ፈንቅል፣ ምስ ናይ ፈንቅል ስው ሓራ ወፂኡ ሽዑ። ሕራይ። ትዝክሮ እንድሕር ኮንካ ስርሒታት፣ ብዙሕ ስርሒታት እዩ ተኻይዱ። ስለዚ ጢዖ፣ ክኣትዉ ከለዉ ሕጂ እቲ ብድሆ ዘጋጥም። ዘጋጥም። ቀዳማይ ነገር ቅድሚ ውግእ ኣብ ውግእ እዮም ኣትዮም። እዚ ኩሉ ጉዕዞ ክኸዱ ከለዉ ውግእ እዩ። ቅድሚ እቲ ውግእሲ ውግእ እዩ ነይሩ ገዛእ ርእሱ። ኣብ ማርሳ ፈጥና ዘጋጠሞም፣ ካብኡ ተመሊሶም ድሕሪት ክኸዱ ኣጻምእ እዩ። ካብቲ መደብ እውን ክተዓናቐፉ ይኽእሉ እዮም። ካብቲ መደብ፣ እወ። ምኽንያቱ ዝኣመቱ፣ እቲ ግዜ ዝወስደሎምሲ ገምጊሞም እዮም ተበጊሶም። ስለዚ እንድሕሪ ተመሊሶም ብዘይሓሰቦ ቦታ ክኸዱ ገለ እቲ ግዜ ነዋሕ ማለት እዩ። ስለዚ ኣብ ጽዮን እንታይ ኣጋጠመ? ኣብዚ ሕጂ እንታይ እዩ ዝብል ኣብቲ ሓበሬታ ናታቶም ዝህብዎ ዋላ ኣብቲ ሓደ ሓደ ኣብቲ ዶኩመንታት ዝጠቕሶ፣ እቶም ብኡ ተጓዕዙ ኣብዚ ክንበጽሕ ከለና እወ። እቲኦ ከይበጻሕና ወጊሑና። ብንግሆ እዮም፣ ብወጋሕታ እዮም ከጥቅዑ ሓሲቦም። እወ፣ ግን ወጊሕዎም። ረፊዱ። እወ። ምኽንያቱ እቲ ግዜ ዘይሓሰቦ ኮይኑ። ግዜ ከይጽበዩ ከዓኒ ኣብኡ ኮይኖም ግዜ ንጽባሓይቱ ክጽበዩ ኣይደለዩን ግዲ ኮይኖም ረፋድ እዮም ኣትዮም ኣብዚ። ረፋድ ክኣትዉ ከለዉ ጸላኢ ሰሚዕና እዮም ዝብሉ። ድምጺ ታንክታትን ካልእን ካልእን ሰሚዑ ገልጠምጠም ኢሉ ምድላው ኣትዩ። ሕጂ ኣብዚኣ ኣብ ጢዖ መሪር ምርር ዝበለ ግጥማት ነይሩ። ዳርጋ 8 ሰዓት መጥቃዕቲ ናይ 8 ሰዓት ቀጻሊ መጥቃዕቲ ውግእ እዩ ነይሩ። ድሕሪ 8 ሰዓት ሓራ ኣውፂኦሞ። ኦኬ። ኣፍዓበት፣ ሕጂ ዕለት 27 ሓራ ኣውፂኦሞ። እወ። 27 ሚያዝያ ማለት እዩ። እዚ የካቲት። የካቲት። እወ። ድሕሪኡ 27። ስለዚ ጢዖ ዝነበረ ጸላኢ ደምሲስና፣ ጉዕዞ ደምሲሱ ህዝባዊ ግንባር ጉዕዞኡ ናበይ ከደ? ሕጂ እቲ ጉዕዞ ቀዳማይ ነገር እቲኣ ክንጠቕሳ እቲ ርሕቀት ጢዖ ክንደይ ኪሎ ሜትር እዩ? ካብ ምጽዋዕ 270 ኪሎ ሜትር እዩ። እወ። ሕጂ ሕሰቦ፣ ታንክታት ሒዝካ፣ ሰራዊት፣ ስንቂ፣ ኣጽዋር፣ ገለመታት ሒዝካ 270 ኪሎ ሜትር እሞ በቲ ምድረ በዳ እሞ ምስቲ ጸገማት ኣብ ማርሳ ፋጥና ዳርጋ ንገዛእ ርሱስ ሓደ ዓቢ ብድሆ እዩ ነይሩ ማለት እዩ። ብዝኾነ ግን ጢዖ ኣትዮም። ኣብ ጢዖ ምስ ኣተዉ ሕጂ ድሕሪ 8 ሰዓት ሓራ ወፅያ። ሕጂ ናበይ እዮም ዝቕጽሉ? ናብ ዕዲ እዮም ዝቕጽሉ። ዕዲ። ዕዲ ከመይ ጸኒሑ? ሕጂ ዕዲ ዋላ ሓንቲ ስታይ ነበረ። እቲ ርሕቀት እዩ ቁሩብ ግዜ ወሲድሎም። ርሕቀት 140 ኪሎ ሜትር እዩ። 140 እዩ። ካብ ጢዖ ንዕዲ 140 ኪሎ ሜትር እዩ። ሕጂ 140 ታንክታት ሒዝካ፣ ካልእ ሒዝካ፣ ሕሰቦ ነው። እወ። እወ። እሞ መከላኸሊ ወይ ካብ ደጀን ትጽበዮ ገለ እንድሕር ሊካሲ ኣዝዩ። እወ፣ ኣዝዩ ስታይ። ሕጂ 140 ኪሎ ሜትር ንዕዲ ቀጺሎም። እወ። ዕዲ ከዓ ኣብታ ንእሽቶ ዓዲ እያ። ኣነ ብኣጋጣሚ ኩሉ እዚ ስለ ዝፈልጦ ድሕሪ ናጽነት እቲ ክሲ ኩሉ በጺሐ እየ ደጋጊመ። እወ። ስለዚ እቲ ቦታታት ርሕቀቱስ ኣጸቢቐ ፈልጦ፣ እቲ ዋላተን ከተማታት ኣጸቢቐ ፈልጠን። ሕጂ ዕዲ ንእሽቶ እያ። ንእሽቶ ኣብቲ ገምገም እንታይ ሽሙ? ባሕሪ። እወ፣ እወ፣ ንእሽቶ ማርሳ እያ። ሕጂ እሳ ግዜ ወሰደትሎም። እዚ ብሉ ዘለዎ ባሕሪ እዩ። ጸላኢ ኣብ ባሕሪ ዝነበሮ እንታይ ዝበሃል ዓቕሚ እንታይ? ብባሕሪ ምሳሌ ሲ ተማዕዳዊ እዩ ክንሪኦ ከለና። በዚ መሬት ትኸይድ ኣለኻ፣ በዚ ጎኒ ከዓ ባሕሪ ኣለካ። እወ። ከምቲ ዝገለጽካዮ ጎቦታት ናይ ኢትዮጵያ ገጹ ዝኸይድ፣ እወ። ክሳብ ኢትዮጵያ ዝኸይድ ከዓ በዚ ኣሎ። ካብ ወገን ባሕሪ ዝመጽእ ስግኣት ነይሩ ድዩ? እወ፣ ኩሉ ግዜ ሓለዋ ኣለዎም። ንሕና ሲ እቲ ባሕሪ እኮ ምስኦም እዩ ዓጢቑ። ገምገመ ገምገም ባሕሪ ሲ ዓጢቑ ብኸምኡ መጥቃዕቲ ከይመጸና እዩ ዝቕጽል ነይሩ። ኣሃ። ስለዚ ሓደ ዘተኣማምነና ተደለ ኣብ ዕዲ ክትኣቱ ከለኻ፣ ኣብ ዕዲ ሓሊፉ ክጸንሓካ ክእል እዩ። ኣብ ጢዖ ክትመጽእ ከለኻ እንድሕሪ እሳይ ኮይኑ ከጥቅዓካ ክእል እዩ። ክውርድ ይኽእል፣ ዋላ ኣብኡ ኮይኑ ከጥቅዓካ ይኽእል። ስለዚ ድልዱል ምክልኻል ተዳሊናሉ ኢና ኮታ ንኸምኡ። ልክዕ። ስለዚ እዚ በዚ መጥቃዕቲ ክኸይድ ከሎ ብመሬት መጥቃዕቲ እንዳተኻየደ ብባሕሪ ከዓ ንዕኡ እወ። ዝድግፍ ዝከላኸል። ሓለዋታት ዝከላኸል ከዓ ናይ ሓይሊ ባሕሪ እወ። ናህና ናይ ባሕሪ ኣለና። እወ። ናይ ባሕሪ ኢና ንኸይድ። ናይ ኣየር ጸገም ነይሩ ድዩ? ናይ ኣየር ነፈርቲ? ስጋብ ክንድቲ ኣብ ገለ ገለ ቦታታት ከም ዝነበረ ጠቕሱልካ እዮም። እወ። ሓያል እንታይ ሽሙ ገለ ገለ ቦታታት ናይ ኣየር መጥቃዕቲ። ናይ ኣየር መጥቃዕቲ። ናይ ኣየር መጥቃዕቲ ከም ዝነበረ ጠቕስዎ እዮም። እወ። ሕጂ እቲ ዕዲ ግዜ ስለ ዘይወሰደትሎም፣ ቀልጢፎም ካብ ወፂኦም ናብ ኣፋምቦ እዮም ወፂኦም። ሕጂ ዕዲ ኣብቲኣ ምሽ 27 የካቲት ኢልና ሓራ ዝወፀትላ ዕዲ 8 መጋቢት እያ። ሕጂ 8 መጋቢት ሕሰቦ እቲ መዓልታት ዳርጋ 10 መዓልቲ፣ 11 መዓልቲ እዮም ዕዲ ስታይ ገይሮም። ሕጂ ካብ ዕዲ ናብ ኣፋምቦ እዮም ዝቕፅሉ። ኣፋምቦ ሕጂ ኣብኡ ዝጠቅም ሓይሊ ዝገጥሞም ወይ ዘዳኽሞም ኣይረኸቡን። ንኣፋምቦ ዕለት 14 እሳ ከዓኒ ድሕሪ ክንደይ መዓልቲ ማለት እዩ? ድሕሪ ሽዱሽተ መዓልቲ። እቲኣ ዕለት 8 መጋቢት፣ እቲኣ 14 መጋቢት ከዓ ኣፋምቦ። ሕጂ እዚ ዳያግራም ናትካ እንድዩ ካብቲ መፅሓፍ። ሕጂ ነቲ ዝመፅእ ዘሎ መፅሓፍ ትሓስቦ ዘለካ እኳ ምዕብል ዝበለ ዳያግራም እቲ ክስታይ ኢሉስትሬሽንስ ኣሎ። እዚ ስኬች እንድዩ፣ ካብቲ ስኬች ኣፋምቦ ኣለና። ድሓር እንታይ ንርኢ ኣለና? ኣፋምቦ ምስ ረኣና ብድሕሪኡ በይኑ ትብል ጠቂስካ ኣለኻ። ኣብኡ ኣብቲ ምልክት ኣብታ ኣፋምቦ ኢሉ፣ ኣፋምቦ ኢሉ ዋድያ ትመፅእ ድሕሪኡ። ኣፋምቦ ኢልካ ናብዚ ገፅካ ትኸይድ። በይሉል ኣብዚ ገምገም በል ነዚኣ ንኺድ፣ በዚኣ ንኺድ፣ በዛ ዳያግራም እዚኣ ንኺድ። በዚኣ ትሓይሽ፣ ምክንያቱ እዚኣ ዳያግራም እዚኣ እንታይ ትብል? ኣፋምቦ ነይሩ፣ ዋዴ መፅእ። ዋዴ መፅእ። ሕጂ ከምዚ ኢሉ መፅዩ ንቐፅል። ሕጂ ዋዴ ክንቅልቀል ከለና፣ ክንቀራረብ ከለና ሕጂ ፀላኢ ንዋዴ ክከላኸል መዓት ስታይ የምፅእ፣ መዓት ሰራዊት የምፅእ። 45 ታንክታት ካብ ኡጋዴን ጥራይ የምፅእ፣ መካናይዝድ ኣሃዱ። 45 ታንክታት ዝሓዘ ምስ ካልኡ ዕጥቅታት ወሲኹ ካብ ኡጋዴን ሰቡ። ካልኣይ 17 ክፍለ ጦር፣ ምኩር ዝኾነ ክፍለ ጦር ንፈልጦ ኢና። 17፣ 18ስ ካብ ሻድሻይ ወራር ጀሚርካስ ኣብ ኤርትራ ተረባሪቦም እዮም፣ ተመኪሮም እዮም። ኣብ ናደው ኣይትበል፣ ኣብ ካልእ ኣይትበል፣ ኣብ ኩሉ ኮታ ካብ ሻድሻይ ወራር ጀሚሮም። ሕጂ እሱ ምኩር ተባሂሉ ካብ ኤርትራ ብመንሹም ገይሩ ትኽ ኢሉ መፅእ ናብ ይኣቱ ማለት እዩ። ሕጂ ብዕላል ዋዴ ሓሊፉ ክሳድ ይሕዝ ማለት እዩ፣ ቦታ ይሕዝ ማለት እዩ። ዋዴ። እቲ መካናይዝድ ከዓ ከምኡ ክልቲኦም ኮይኖም ሕጂ ኣብ ርእሲ እቲ ናይ ቅድም ተደራቢ እዩ፣ ተደራቢ። ሕጂ ከምኡ ከሎ ኣጋጣሚ ከዓ 14 ክፍለ ሰራዊት፣ 14 ካብ ብዓዲ ዃላ ገይሩ መረብ ሰጊሩ ንትግራይ ኣትዩ። ኣትዩ። ካልእ ወጥሪ ቁም ነገር ክገብር ድዩ ኣይገብርን ካልእ ሕቶ እዩ። ምክንያቱ ወያነ ከባቢ ወልድያ። ወልድያ እዮም ነይሮም። ሓሊፎም ከማን ንወልድያ ኣብቲ ከባቢ እዮም ነይሮም። ካልእ ዋላ ሓደ ስታይ ኣይነበሮን። ዋላ ንሕና ክንመላለስ ከለና ሲ ብበዓል ዓዲግራት፣ ዓድዋ ገለ ክንመላለስ ሲ ውሑዳት ተጋደልቲ ነቲ ዘመሓድሩ እንተዘይኮይኖም ሲ ሓያል ዝኾነ ዕጥቂ ዝዓጥቁ ብክፍለ ሰራዊት ዋላ ብብሪጌዳት ተወደቡ ኣይነበሩን ኣብቲ ከባቢ። ኣይነበሩን። ከምኡ ስለ ዝነበረ ሕጂ እሱ እቲ 14 ሰጊሩ ማለት እዩ። ዓድዋ ክበፅሕ ተቐራሪቡ። ሕጂ እንታይ ክገብር እዩ፣ እንታይ ዕላምኡ? ንሕና ገምጋማት እንታይ እዩ? ክፅይቕ ተደይ ኮይኑ ሲ ቁም ነገር ክገብር ኢልካ ኣይትሓስቦን ኢኻ። ምናልባት እንታይ ሓሲቡ ኸውን? እቲ ብመንሽሙ ዝኸይድ ዘሎ ብደንካልያ ዝንቀሳቐስ ዘሎ ሓይልና ንዕኡ ተሰናቢድና ሲ ወይ ሰንከልከል ንብል ወይ ድማ ድሕሪት ተመሊስና ንዕኡ ክንከላኸል ሓሲቡ ዶ ኾን ይኸውን ኢኻ ትብል። እወ። ሕጂ ንዕኡ ገለ ክንገብር ነይርና። እንታይ ጌርና እሞ? ሕጂ ህዝባዊ ግንባር ዝወሰዶ ስጉምቲ እንታይ እዩ? ወያነ ሓንቲ ክገብሩ ይክእሉ እዮም። ካብ ወልድያ ንዕኡ ሃታታ ኢሎም ኣይገበሩን። ሕጂ ንሕና ግን ሓደ ስጉምቲ ክንወስድ ኣለና ተባሂሉ ተወሲዱ። እሱ እንታይ እዩ? ካብ ዓላ፣ ካብዚ ግንባር ናይ ደንከል ከዓኒ ሓይልታት ተዋፂአን ትኽ ኢለን ብሩባ ሓዳስ ገረን ዓዲ ቀይሕ ኣትየን ብሰንዓፈ ዓዲግራት ዓድዋ ኣትየን። ዓድዋ ኣትየን። ሕጂ ረአየ እቲ ኮለል። እወ። ሕጂ ኣብዚ እቲ ብድሆታት ሲ ኣይ ኖው። ይረኣየካ እዩ፣ ወጥሪ ይረኣየካ እዩ። ኣብ ወጥሪ ከለኻ ወጥሪ ክፈጥረልካ። ኣብዚ እቲ ዝኸበደ ነገር ተፈጢሩ ኢልካኒ ኣለኻ። እወ፣ ሕጂ ኣብ ዋዴ፣ ቅድሚ ዋዴ ከይበጻሕና፣ ኣብ ሃምቦ ምስ ሓለፍና እዩ ሕጂ እቲ ወጥሪ ዘጋጥም ዘሎ። እወ፣ ንዋዴ ገጽና ኢና ንኸይድ ዘለና። ኣብኡ ምስ በጻሕና ሕጂ ካብ እቲ ሰራዊትና ሓደ፣ ካብ ዓላ ከዓኒ ካልኣይ ተዋፂኦም ብሃታሃታ ዓድዋ ከዱ። ዓድዋ ሕጂ እሱ ዓድዋ ከይኣተወ ከሎ ዓዲ ኣቡን ዝበሃል ኣሎ። 5 ኪሎ ሜትር ገጻ እያ ካብ መን ሽሙ፣ ካብ ዓድዋ ንመረብ ገጹ ማለት እዩ፣ ወይ ንመንገዲ ኣስመራ 5 ኪሎ ሜትር። ኣብኣ ዓጊቱ ጭፍጭፎ፣ ፋሕፋሕ ኣብሎ፣ ፋሕ ብትን ኣትይዎ ይምለስ። ስለዚ እታ መገዲ ኣብዚ ድሮ ነለካ እንታይ ኢልካ ነርካ ኣለኻ? ኣብዚ ዓላ ኣሎ፣ ካብዚ ዓላ ሓደ ሂብካኒ ኣለኻ። እወ። ካብዚ ንስኻ ምልክት ግበረለይ ደሓን። ካብዚ ካብ ደንከል፣ ካብዚ ክልቲኡ ዝተዋፀአ ሓይሊ ገይሩ ብሩባ ሓዳስ፣ ዓዲ ቀይሕ፣ ዓዲ ግራት ኣትዩ። ሕጂ ነዚ 14 ዝበልካዮ ኣብዚ ዝመፀ 14 ኣብዚ ድዋዕዋዕ ኣቢልዎ። እንታይ ገይሩ? ዓድዋ ኣትዩ ዝናና ኣብኡ ትንፋሱ ኣምሊቕዎ። ሕጂ ኣብዚ ዝነበረ፣ ሕጂ ክንመልሰካ እየ ንድሕሪ፣ ኣብ ዋዴ ዓቢ ጸቕጢ ነይሩና። ምኽንያቱ 45 ዝኣኽላ ታንክታት ካብ ኦጋዴን ኣምጺኡ፣ 17 ክፍለ ሰራዊት ካብ ክስታይ ኣበጊሱ ኣብዚ ኣደልዲሉ። ኣብዚ ኣደልዲሉ ከሎ እዚ ስግኣት ናይ 14፣ እዚ ስግኣት ናይ 14 ስለ ዘጋጠመ፣ ወያነ ኸኣ ኣብቲ ከባቢ ብጀካ ናይ ምምሕዳር ናይ ገለ ሓይሊ ስለ ዘይነበሮም እዩ ተበጊሱ። ኣብ ልዕሊ ጸቕጢ ተወሳኺ ጸቕጢ፣ ተወሳኺ ብድሆ። ከመይ ገይሩ ሓሊፍዎ ነዚ ነገር እዚ ደኣ? ሕጂ፣ እወ፣ ሕጂ እንታይ እዩ ስጉምቲ ተወሲዱ? ክስጉም ኣይከኣለን። እቲ መን ሽሙ ንርእሱስ ኣብ ኣስጋኢ ኩነታት እዩ። እቲ ጸላኢ ሓይሊ ደሊቡ። እወ። ንሕና ሓይሊ ጉዲልና። ስለዚ ክመጣጠን ኣይከኣለን። ክመጣጠን ኣለዎ። ከመይ ገይሩ ተመጣጢኑ እንድሕር ኮይኑ፣ እቲ ናይ ዓላን እቲ ናይ ደንከል ብሩባ ሓዳስ ገይሩ ዓድዋ ዝበጽሐ፣ እሱ ብሃታ ሃታ ተመሊሱ ኣብኡ ኣብ ዋዴ መጽኡ። ኣብ ዋዴ፣ ግንባር ዋዴ እዩ መጽኡ። ዋው። እወ። ሕጂ ደልዲሉ ሓይሊ። ናቱ ሚሽን ወዲኡ፣ እታ ናይ ዓድዋ ኣፍሺሉ፣ እቲ ምንቅስቃስ ናይ 14 ገቲኡ፣ ናብ ዋዴ ተመሊስዋ። ናብ ዋዴ ተመሊሱ። ሕጂ ክልተ ብርቱዕ ሓይሊ ጠጠው ኢሉ ብዚ። ከመይ ነይሩ እቲ ኣሰላልፋ ሕጂ? ምፍጣጥ ኮይኑ። ሕጂ ኣብዛ ግዜ እዚኣ፣ ኣብዛ ኣፋምቦ ሓሊፎም፣ ኣብዛ ምውጣጥ እዚኣ ከለዉ ሕጂ፣ ተቐባሊ ግበረልና ብሉ። ቀዳመይቲ መጥባሕቲ ኣሃዱ እያ ነይራ፣ ኣበጊስና። እታ መጥባሕቲ ኣሃዱ ኸዓ ኣበይ ኮይና እያ ትሰርሕ ነይራ? ኣብ ጢዖ ኮይና እያ ትሰርሕ ነይራ። ምኽንያቱ እቲ ቦታሲ ተዕቑበሉ ውግኣትካ የለን። በረኻ እዩ፣ ጽላል የብሉን፣ ማይ ኣጻሚእ እዩ፣ ሙቐት ኣሎ፣ ሳንስትሮክ፣ ዲሃይድሬሽን፣ ድርቂ፣ ኩሉ ጸገማት ዘለዎ ቦታ እዩ። ሕጂ ኣሽንኳይ መጥባሕቲ ክትገብርሲ ኮፍ ኢልካ ወይ ተንቀሳቒስካ ኖርማሊ ስታይ ትገብረሉ ኩነታት ኣይነበረን። ሕጂ ተቐባሊት ኣሃዱ፣ እታ ተቐባሊ፣ እታ መጥባሕቲ ኣሃዱ ከም ዝበልኩኻ ኣብ ጢዖ እያ ነይራ። ኣብ ጢዖ ኮይና ተቐቢላ ዝግበር ገይራ ንድሕሪት ትሰዶም ነይራ። ካብ ጢዖ ንመን ሽሙ ክበጽሑ ንባጽዕ 270 ኪሎ ሜትር እዩ። ካብኡ ከዓ ኣፍዓበት እዮም ክኣትዉ። ኣፍዓበት እዩ እቲ እንታይ ሽሙ። ስለዚ ተቐባሊ የድልየና ተባሂሉ፣ ተቐባሊ ሕጂ እንደገና ዋጥሪ ንኣቱ። ምኽንያቱ ከምቲ ዓንተቦ ዝጠቐስኮሲ ኦረዲ 17 በጺሐን ነይረን እተን መጥባሕቲ ኣሃዱታት። ቅድሚኡ ከዓ ምስ ገለ ኣዘዝቲ ክፍለ ሰራዊት ከዓ ንሕና ተመጢጥና ኣለና፣ ወሲኽና መጥባሕቲ ኣሃዱ እውን የዋጥጠና ነይሩ ምስቲ ምምጣጦም። ዳሕራይ ሽዕኡ እንደገና ባዕሉ መን ሽሙ ከም ኣብለኒ ባዕሉ ተቐበሉ ወልደንኪኤል ተቐባሊት ግበሩልና ብሉ ኣለዉ። ርሕቀት ኣለዎ። ተቐባሊት ኣዳሉ። ሕጂ ተቐባሊት ኣነ ሕጂ ኣፍዓበት ተመሊሰ ስታይ ክገብር፣ እታ ተቐባሊት ስታይ ክገብራ። ኣፍዓበት ተመሊሰ ሕጂ ካብታ ጋንታታት ነበራ ኣብኡ 05፣ 01 እናልና ኮድ ድሃብናዮ ነይረን። ሓንቲ ዶክተር ወረደ ምስ ካልኦት ዝሓዛ ነይረ። ዶክተር ፊሽ ነይሩ፣ ሳጼን ግደ፣ ዶክተር ሚካኤል ነይሩ። ሕጂ ዝቐንሲ እቲ መከረኛ። መከረኛ ወረደ። ከምኡ ትብሎ እስኻ ካልካ ኣነ። ወ፣ መከረኛ እዩ። ወረደ። ዶክተር ዶክተር ወረደ። መከረኛ ዶክተር ሕጂ። ካልእ ምርጫ ኣይነበረና። ካብኣ እቶም ዋ። ኩሎም ኣዋፅኤ ሓደ። ወረደ ከምዚኣን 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 ንስኻ ክትብገስ ኢኻ ዘድልየካ። ምስኡ ግን ነቲ ከባቢ ዝፈልጥ ክንገብር ነይርና። ወረደ ይፈልጦኒ እቲ ከባቢ። ዋላ እቶም ካልኦት ምስኡ ዝኸዱ እውን ኣይፈልጥን። ስለዚ ዓዲ ቀይሕ ተመሊሰ እንደገና። ካብ ኣፍዓበት ዓዲ ቀይሕ። መን ሽሙ ነግሮ ዶክተር ወረደ። እዚኦም፣ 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 እዚኦም ኣባላት ሒዝካ፣ ዘድልየካ መሳርሒ ሒዝካ፣ መን ሽሙ ትኸይድ? ባፅዕ። ባፅዕ ከይድካ መምርሒ ክትቅበል ኢኻ እብሎ። ድሕሪ ጊጎ ይኸይድ ማለት እዩ። ንሳቶም እዩ ክውደብ፣ ወይ እቲ መምርሒ ክወስድ ካብኡ ማለት እዩ። ንሳቶም ተበጊሶም እዮም ኦረዲ፣ ግን ካብ ባፅዕሲ እታ መምርሒ ናበይ ከም ዝኸይድ ባዕሎም ንሳ ክገብርዎ እዮም። ምክንያቱ ኣብኡ ዝሳይ ኣሎ ኦርጋናይዝ ዝውድብሉ። ከይደ ንወዲ ሽቃባ ብርሃነ። ወዲ ሽቃባ። ወዲ ሽቃባ። ወዲ ሽቃባ ብርሃነ። ብርሃነ፣ እወ። ጀማሂር። እሱ ከምቲ ቅድሚ ሕጂ ዝገለጽናዮ። ስታይ ዝበልናዮ፣ እሱ እዩ ተቐቢልኒ ካብ ዓዲ ቀይሕ፣ ካብ ሰገነይቲ ክንኣቱ እሱ እዩ ተቐቢልኒ። ሕጂ እቲ ኩሉ እቲ ቦታታት ዝፈልጦ እዩ። ሰመን ደንከልያ ፈልጦ፣ ምብራቕ ዝበሃል ናይ በዓል ፎሮ ገለ ኩሉ ስለ ዝፈልጦ ሓሲበ ንዕኡ ዓዲ ቀይሕ እዩ ነይሩ። ዓዲ ቀይሕ ተመሊሰ ኩላ ነግሮ እታ ጸገም ከምዝን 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 እዩ። ኣበይ በጺሖም ኣለዉ ሰራዊትና ገለ መታት ንስኻ ምስ ዶክተር ወረደ ትንቀሳቐሱ ኢኹም። ከም ብድሕሪት ተቐባሊት ክትኮኑ ኣበይ ኮንኩም ትቕበሉ፣ ኣበይ ኮንኩም ውግኣትኩም ትኣልዩ ግን እቲ ግንባር ኣዘዝቲ ግንባር እዮም። ንሱ እንዳገብሩ ሕጂ ንክልቲኦም ኣዳልየ የበግሶም ማለት እዩ። ክልቲኦም ጸሚድካዮም ኣብዚ። እወ፣ ሕጂ፣ እታ ምስ ከዱ ሕጂ ምስ ተበገሱ ከይዶም፣ ከይዶም፣ ከይዶም ኣብቲ ከባቢ ግንባር ይበጽሑ። መቐበሊ ቦታ ተልካ መቐበሊ የለን። ኩሉ ጸገም። ማርሳ ፋጥና ገምገም ባሕሪ እዩ። ተኸላኢልና ኢና። እሱ ዓርኮብካባይ ገልምታት ኣለዎ፣ ጽላላት ኣለዎ፣ ዝሓሸ ዝበሃል እሱ እዩ ነይሩ። ጢዖ ጢዓ እያ። ኣብኡ ኮይኖም ዕዲ ግደፎ ኣይትሕሰብን እያ። ኣፋምቦ ዋላ ሓንቲ ብላን ኣብ በሪኽ ቦታ ብርኽ ዝበለት ያሳ ውሳ ቁሩብ ነፋሻ ትኸውን ካብተን ካልኦት ብርኽ ኢላ እያ። ሕጂ ካብኡ ንኔው ከዓ ካብ ኣፋምቦ ንዋዲ ከዓኒ ዋላ ሓንቲ ስታ የብሉ። ሕጂ በቃ ኣበይ ኮይና ትቀበል ዝበሃል ሕቶ ወጥሪ ኮይኑ ሓንሳብ ኣብዚ ሓንሳብ ኣብቲ ኮለል ኮይኑ ሕጂ መወዳእታ እሞ ሓርጊጎ ኮይና ትቀበል ሰቦ ካብ ዋድየ ንሓርጊጎ ኮይና ትቅበል እታ መጥባሕቲ ሃዱ፣ ክትገብሮ ትኽእል ገይራ ቀልጢፋ ተበግሶም ማለት እዩ። ሕጂ ከምዚ ኩነታት እንድሕር ኮይኑ ከዓኒ ብዙሕ ጸገማት እዩ ዝመጽእ። ሓደ ሓልክታት ክበዝሕ ይኽእል እዩ። ምክንያቱ ብግቡእ ዝግበር ጌርካ ኣህዲእካ ኩነታቶም ኣሊኻ ኣይኮንካን ተበግሶም ዘለኻ እንድሕር እዩ። ኣታ፣ ኣታ እዩ። እወ። ሕጂ ግዜ ኣገዳሲ እዩ። ዝኣክል ነገር ጌርካ ከዓኒ ዘተኣማምን ጌርካ እንድሕር ትመልሶም። ሕጂ ሓደ እዚ ሽግር ነይሩ፣ ሓልክታት። ካልኣይ መስዋእቲ እውን ሓልክታት እንድሕር ኣልዩ መስዋእቲ ኣሎ። ሕጂ ኣብዚ ቁሩብ ፍልይ ዝበለ ከምኡታት ጸገማት ነይሩ፣ ግን ዝምረር ኣይኮነን ምስቲ ስጋ ብዋዴ ነበረ ማለት እዩ። ሕጂ ዋዴ ምስ በጽሑ እተን ቦታታት ኣለዋ፣ እተን ዓበይቲ ሳይ ዘዋጠሮም ኣብ ዋዴ ማለት እዩ። እዛ በርዓሶለ ከባቢ እሱ እቲ እተን ቦታታት በርሓሶለን ኣርዓሰለን እየን ዝበሃላ። ኣብ ዋዲ እየን። ኣብ ዋዲ። ምስ ዋዲ ከይበጻሕካ እየን እዚኣተን። ሕጂ ኣብኣተን እዮም ሕጂ ተሓኒቖም ዘለዉ። እቶም ብጾትና ኣብኣ እዮም ሒዞም ስታይ ገይሮም ዘለዉ። ጸላኢ ሽዑ የለን? ኣብ ዋዲ ሓሊፉ እንዲ ድፋዕ ሒዙ ዘሎ። ዋዲ ሓሊፉ እዩ ሒዙ ዘሎ። ንሕና ኸዓ ካብ ኣበሞ ወሪድናስ ናብኡ ኢና ወሪድና። ናብዘን ዝብለካ ዘለኹ ከባቢታት፣ ናብኣተን እየን። ሕጂ ኣስማተን ቁሩብ እቲ ኣደማምጻ ናተን ሲ ፍልይ ዝበለ ስለ ዝኾነ ቁሩብ እንታይ እዩ። በርሓሰለን፣ ኣርዓሶለን ሓንቲ። ኣርዓሶለን፣ እዚኣተን እየን። ሕጂ ኣብአን እዮም ክበጽሑ ከለዉ ስታይ ኮይኖም። ካብዚኣ ሕጂ ከመይ ጌርና ገጽ ንገጽ ጸፊዕኻ፣ ንዚ ኩሉ ሓይሊ ዘለዎ ስታይ ኣይኮነን። ሕጂ ጭርጭር ዓበደ ኣብ ምጽዋት እዮም። እታ ናይ ቀደም ጭርጭር ዓበደ መጽያ። ሕጂ ስታይ ታክቲክ ክትልውጥ ኣለካ። ኣብ ውግእ ሲ፣ ምናልባት ኣብ ዘይ ስራሕካ ኣቲኻ ከይትብለኒ ኣይብለካን እየ። ምስቲ ነዊሕ ከታተሎ ስለ ዝነበርካ፣ ኣብቲ ግንባር፣ ኣብቲ ማእከሉ ስለ ዝነበርካ፣ ንዓመታት ኣብቲ ግንባራት ስለ ዝነበርኩ፣ እስቲ፣ ብኩሊት ምእታው፣ ሰንጢካ ምሕላፍ፣ ብድሕሪት ኣቲኻ ቆሪጽካ፣ ምጥቃዕ፣ ምጥቃዕ፣ ስልትታት ስለ ዘሎ ሲ፣ ኣብኡ እዮም ኣትዮም ሽዑ። እንታይ ገይሮም? ሽዱሽተ ታንክታት፣ ሽዱሽተ ታንክታት፣ ሓደ ቦጠልኒ፣ ሜካ ታንክታት ኮማንዶ፣ ምስኡ ድማ ረሽራሽ ዝሓዙ ብገምገም ባሕሪ ከይዶም ነቲ ጽርግያ ቆሪጾምሉ ብድሕሪት ማለት እዩ። ብድሕሪት። እወ። ብቅድሚት ሃሪሞሞ ብድሕሪት ምስ ታይም ሰልዎ ፋሕ ብትን ኣትይዎ። እዚ ኩሉ ምድላው ዝገበሩ ማለት እዩ። ሕጂ እዚ ረእዮ እቲ እቲ ታክቲክ፣ ብልሒ እቲ ቴክኒክ፣ እወ፣ እወ። ታክቲክ ሕጂ እዚ ካብ ተመክሮታት ናይቲ ሰውራ እዩ ዝለዓል እምበሪ ቀሊል ስታይ ኣይኮነን። ኣይኮነን። ኣብ ከምኡ ኩነታት ኣቲኻ ሕጂ እዚኣ ተዓዊቶም ማለት እዩ። ካብኣ ሃዲሙ ግን ዋዲ ከይኣተኻ ሓደ ጸቢብ ቦታ ኣሎ። ኣብኣ ሒዙ እንደገና ምስ ተባታተነ ድሕሪኡ ከይዱ ኣብኣ ቦታ ሒዙ ማለት እዩ። ወዳዲቡ ቦታ ሒዙ። ሕጂ ዋዲ ከይበጽሓሲ ሓንቲ ጸባብ ቦታ እዮም ዝብልዋ ገልጽዋ። ኣነ ዋዲ ክልተ ግዜ ገለ ከይደ ኣለኹ። ክልተ ግዜ፣ ሰለስተ ግዜ ከይደ ኣለኹ። ካብ ዓሰብ ናብ ባጽዕ ክንመጽእ ከለና። ሕጂ እቲ ቦታታት ትርኢ ፈልጣ እየ። ሕጂ እታ ጸባብ ቦታ ግን እዚኣ የብልን። ከድና። ድሕሪኡ ንመን ሽሙ? ንዋዴ ገጽ ንገጽ ፊት ንፊት ኮይኑ ሽዑ። ሕጂ። ገጽ ንገጽ ሽዑ በታቲንዎ ንበይሉል እዩ ዝቕጽል። ዋው። እዚ እቲ ዘገርም እንዲቲ ብፍላይ እዚ ወታደራዊ ስልቲ። እንታይ ሽሙ እተን 45 ታንክታቶም ዘሎ እቲ ሓዲስ 17 ዝመጸ ዘሎ ክትበታትኖ ቀሊል ኣይኮነን። እወ። ስለዚ ኦኬ። ጽርግያ ቆሪጸማ፣ ድሕሪ ድፋዕ ዝሓዝዎ በጣጢሶሞ ከይዶም፣ ሕጂ ሃዲሙ በይሉል እዩ ኣትዩ። እወ። ወላ ኣብዚ ናትካ ክስታይ ጌርካዮ ዘለኻ፣ ካብ ዋዴ ናብ በይሉል ከም ዝተጓዓዘ ሰራዊትና፣ ጸላኢ ከኣ ኣብ በይሉል ዓሪዱ ከም ዝነበረ እዩ ዝገልጽ። እወ። ሕጂ፣ ምናልባት፣ ክስታይ ክኸውን ይኽእል እዩ፣ ዕላል ክኸውን ይኽእል እዩ። ኣበየናይ እዋን እየን እሲ፣ ሪኣ፣ እቲ ሓደ ስልቲ እውን ክኸውን እንድዩ። ሰራዊት ናህና ብብዝሒ ከም ዘሎ፣ ዓቕሙ ከምቲ ዘለዎ ዘይኮነስ፣ ልዕሊኡ ዓቕሚ ከም ዘለዎ ንምግላጽ ሲ፣ ወይ ከዓ ንምርዳእ፣ ብጸላኢ ከዓ ራዕዲ ንምእታው፣ ኩለን እተን ኣብኡ ዝነበራ መካይን ብሙሉአን መጓዓዝያ ብሓንሳብ ለይቲ መብራህቲ ወሊዐን ከም ዝኸዳ፣ ኣብ ሓደ ደረጃ በጺሐን ከዓ መብራህተን ከም ዘጥፍኣ ተገይሩ ዝብል ናይ ውጩ ስልቲ ኣለዎ። ሓቂ ድዩ? እዚ እንታይ መስለካ፣ እቲ ከም ስታይ፣ ከም ዕላል ዕልዎ እዮም። ኣለካ ምስ እዚ ኩሉ፣ ኣነ እዚ ብጭብጥታት ስታይ ዝገበርክዎ እዩ፣ ዛረበሉ ዘለና። ልክዕ። እወ፣ ብጭብጥታት፣ ቀዳማይ ነገር ምስ እቶም ኣዘዝቲ ኩሉ ግዜ ስለ ትራኸብ፣ ዓመታት ብሓንሳብ ስለ ዝነበርካስ፣ ብቕሉዕ ኢኻ ትዛረብ። ጸገማት ነበረ፣ ገለ ነበረ፣ ገለ። ስለምንታይ ሲ ዓመታት እንድሕሪ ብሓንሳብ ሰሪሕካ ሲ ዝሓብኡልካ ምስጢር የለን። ልክዕ። ሕጂ ብኸምኡ እዚ ትብሎ ዘለኻ ብቕሉዕ ዝፈልጦ ነገር የብለይን እዩ። ብቕሉዕ ግን ከም ስታይሲ ሰሚዐ። ከም ዕላል። ሓደ እዋን ሲ ከምዚ፣ በዳሂ ነገር ምስ ኣጋጠመ፣ ድሕሪ በይሉል እያ እዚኣ። እወ፣ እታ ተረዲአ። እዋ፣ እወ። ድሕሪ በይሉል። በይሉል ግዜ ኣይወሰደትን። ግዜ ወሰደት። ከምተን ካልኦት ከም በዓል ዕዲ፣ ከም በዓል፣ ኣፋምቦ እያ ነይራ። ብዙሕ ግዜ ወሰደትሎም፣ ቀልጢፉ ሃዲሙ። እወ። እወ። ድፋዕ መትሓዚ እውን የብላን፣ ጎልጎል እያ፣ ሬሌቲቭ ለኽቲ እያ፣ ግምገም ባሕሪ ከኣ እያ። ሕጂ ጸላኢ ንዓሰብ ክከላኸል ሓይሊ ወሲኹ ከጥቅዐና እዩ ሓሲቡ። ኣጥቂዑሲ ንበዓል በይሉል፣ ንበዓል ዋዴ ናብኡ ገጹ ክደፍእ እዩ ሓሲቡ። ዓሰብ ከኣ ሻዕብያ ክትኣትዋ የብላን ዓይነት እዩ። ሕጂ ሰራዊት ኣምጺኡ ገልመታት ንመጥቃዕቲ ተዳልዩ። ሕጂ እንታይ እዮም ተዓላልየ ዝብሉ? እወ፣ ተዓላል፣ እወ። ሓቂ ድያ ሓሶት ኣይፈልጥን እየ፣ ግን መናውራ እንድዩ። ክኸውን ይኽእል እዩ፣ እወ። ክኸውን ይኽእል እዩ። ሕጂ እንታይ እዩ? እዚ ኩሉ ሰራዊት መጺኡ ሕጂ፣ ንሕናስ ገለ ክንገብር ኣለና። ነዘን ኩለን መካይን፣ ነቶም መጓዓዝያ፣ ኩለን መካይንና ንመንሹ ንድሕሪት ምለስወን ተባሂሉ። ድሕሪት ተመሊሰን። ዳሕራይ ምስ ለይቲ ምስ ኮነ ማለት እዩ፣ እወ። ኩለን ብርቱዕ መብራህቲ ኣብሪሀን ናብ እቲ ግንባር መፅየን። ንግንባር ከይዳ። እወ፣ ናብቲ ግንባር ናህና ማለት እዩ። እወ፣ ናህና ግንባርና መፅየን። እወ። ኣብኡ ምስ በፅሓ መብራህቲ መብራህቲ ኣጥፊአን። ሕጂ ጸላኢ እንታይ ኣስዩም ገይሩ፣ እንታይ ተረዲእዎ፣ ሻዕብያ ዘይተኣደነ ሰራዊት ኣምፅያ ኣምፂኡ ኣሎ። ኢሉ ነቲ መጥቃዕቲ ጠጠው ኣቢልዎ። እዚኣ ተሓክያ እያ። ወ በዚኣ ኣሳኸይቱ ለይፃርጎሳ። ደሓን ዝሰማዕክዎ ከዛምዶ ስኻ ከዓ ብቐጥታ ኣብኡ ስለ ዝነበርካ ንዕኡ ክስታይ ንምግባር እዩ። ክኸውን ይኽእል እዩ ከዓ እየ ዝብል ኣነ። ምኽንያቱ እቲ ስልቲ እዩ፣ መናውራ ጌርካ ንጸላኢኻ ዘይብልካ ዓቕሚ ከም ዘለካ፣ ድኻም ዘለካ ምክልኻል ኣትዩ። እወ፣ እወ። ቶታሊ ድሕሪኡ ምክልኻል ኣትዩ። እወ። እቲ ክጥቅዕ ዝሓሰቦስ ስታይ ገይሩ ኣይቀጸልን። እወ፣ ገርም እዩ። ሕጂ በይሉል ኣቲና። በይሉል ካብ ዓሰብ ክንደይ እያ? 60። 60 ኪሎ ሜተር። ኣብ ዓሰብ ዝተኣከበ ተወሳኺ ሓይሊ ናይ ጸላኢ፣ ንምሳሌ ኣብ ዋደ እተን 45 ታንክታቱ ሒዙ መጺኡ ኣብኡ ተደማሲሰን እየን። ብድሕሪኡ ኣብ ዓሰብ ካበይ ሓይሊ ተጠቒሙ ኸውን ጸላኢ ንዓሰብ ንምክልኻል? እሱ ሕጂ ኣነ ብንጹር ጥራይ ሓይሊ ኣምጺኡሲ እወ። ክከላኸል ፈቲኑ። ሕጂ ካብ ጓደኝ ድምጺዎ፣ ካብ ካልእ ድምጺዎ፣ ግን ንዓሰብ ክከላኸል ተወሳኺ ሓይሊ ኣምጺኡ ደሪቡ። ደሪቡ ከጥቅዕ እዩ ተዳልዩ ነይሩ እዮም ዝብልዎ። ተዳልዩ። ዳሕራይ ግን ንሕና እውን እቲ ሓይሊ ወይ ከምዚ ዝበልካ፣ ከምዞም ጠቕሶ ዝጸናሕና ተወሳኺ ሓይሊ ምጽእ ኢሉ ተሰናቢዱ ጠጠው ኣቢልዎ ክኸውን ይኽእል። ጠጠው ኣቢልዎ። መጥቃዕትና መኣስ ጀሚሩ ናብ ዓሰብ? ኣይነግረካን እየ። ንገረኒ። ኣይነግረካን እየ። እወ፣ ክንሕዛ ኣለና ዓሰብ። ምክንያቱ በዚ ንደቂ ሕዛ ኣለና፣ እወ። ሕዛ ኣለና፣ ግን ድሕሪ ደቂ ኣምሓራ እያ ትተሓዝ እኮ። እንታይ መስለካ፣ እዞም ደረስቲ ሲ ነዚ ዝሓለፈ ከም ዘሎ ጌርኩም ስለ ትጽሕፉ፣ ሕጂ ከም ዘሎ ኮይኑ ይስምዓኒ ኣሎ። ዝኾነ ሰብ እውን ዝተወደአ ነገር እዩ። ዓሰብ ከም ዝተታሕዘ ፈልጥ እዩ። ኤርትራ ሙሉእ እቲ ነጻ ከም ዝወጸት ፈልጥ እዩ። ግን ስቲል ነቲ ዝሓለፈ ህልው ስለ ትገብሮ፣ ህልው እስኪ ንግበሮ ነዚ ዛንታ። ኖ፣ ኖ። እንታይ ኣነ፣ እንታይ ይመስለካ? ኣነ እውን ኣብታ መጽሓፍ፣ በታ መጽሓፍ ዝጸሓፍኩዋ ወይ ዘዳለኹዋ ብኸምኣ እየ ዝኸይድ እምበር፣ ሕጂ እስኻ ጠዊካኒ ይከይድኒ። ሕራይ። ሕራይ፣ ክነግረካ። እወ። ስምዓኒ። ደቂ ኣምሓራ መዓስ ንጅምር? ካብ በይሉል፣ ከባቢ በይሉል መዓስ መጥቃዕቲ ንጅምር? ኣዲስ ኣበባ መዓስ ንኣቱ? በቲ መደባትና ኢና ንኸይድ። በቲ መደባትና ኢና ንኸይድ። እወ። ሕራይ። ተረዲኤካ ኣለኹ። ብመደባትና ክንከይድ ኢና። ስለዚ ኣብቲ ኣፍ ደገ ዓሰብ ኣብጽሕ ኣቢልካስ ጠጠው ኣቢልካኒ ማለት እዩ። እወ። ኣነ ድሓን ክቕበለካ እየ። ተኸታተልቲ መደብና ግን ኣተሃራሪፍካ ጠጠው ኣቢልካና ከይብሉኻ እንዳሰጋእኩ ማለት እዩ። ኣብዚ ናይ ደንካልያ ዝነበረ ጉዕዞ ብዙሕ ብድሆታት እዩ። ልዕሊ ኩሉ እቲ ብድሆ ዝነበረት ቦታ ኣጻሚ እዩ። ሓደ ናይ ማይ ጸገም፣ ካልኣይ ከኣ ናይ ስትሮክ። ስትሮክ። እወ። እዚ ኮልፔ ዲ ሶሌ ከም ዘሎ ኣብቲ መጽሓፍ እዩ። ክሳብ ክንደይ እዩ ነይሩ እቲ ሽግራት? ከቢድ ዶ እዩ ነይሩ? እወ፣ ሕጂ እተን ሽግራት ፍልይ ዝበለ ካብቲ ካልእ ግንባራት ጠቒስናየን ኢና። እወ። ርሕቀት ካብኡ እንታይ ሽሙ ኢልና፣ ካልኣይ ማይ ኣጻምእ ናይ ምድረ በዳ ባህሪ ዘለዎ እዩ ኢልና፣ ካልእ ሓደ ኣጸቢቑ ዘሸገሮም ናይ ሽንቲ፣ ጻዕዳ ሽንቲ እዩ። ዓጽረ ሽንቲ። እወ፣ ዓጽረ ሽንቲ እዩ። ዓጽረ ሽንቲ ብዙሕ ኣሸጊርዎም። እሱ ኸዓ ኣበየናይ እዩ? ካብ ኣፋምቦ ስጋብ ዋዲ ዘሎ ከባቢ እዩ። እዚ ልክዕ ክጠቕሶ ኣይክእልን እዮም፣ ግን በቲ ከባቢ። ሕጂ ናይ ብሓቂ መዓት ጸገማት ስታይ ኣጋጢሙ። ስጋብ ካብኡ ንዓሰብ ዝኣትዉ ዝነበረ እቲ ከባቢ እቲ መላለስዎ ስለ ዝነበሩ መዓት ሽግራት ነይርዎ። ማይ ዋሕዲ ነይሩ። ማይ ስተይ ኢልናዮም። ማይ ከዓ ሽግራት ንገዛእ ርእሱ ነይሩ። ከም ልቦም ክሰትዩ ስታይ ኣይክእሉን። እምበር 10 ግዜ መልእኽቲ መጸና ነይሩ። ከምዚ ይሸግረና ኣሎ። ቅድም ረኽሲ መሲልና ነይሩ። ግን ረኽሲ ከም ዘይኮነ ኣረጋጊጽና። ዳሕራይ እውን ኣብዚ ናይ ወያነ ኣብ ናይ 99 ኣብኡ ከዓ ልክዕ ኣብኡ ነበሩ ሰራዊትና ከምኡ ኣጋጢሙ። ሕጂ ከምኡ ሰልን እዚ ናይ ቅድም ከምኡ ስለ ዝነበረ ብዙሕ ኣይትጨነቕሉ፣ ካብኡ ምስ ወጻኹም ክገድፈኩም እዩ ኢልና ኣዳዓስና እምበሪ ልክዕ ምስዚ ናይ ወያነ ነበረ ኣብ 99 ዋላ ስጋብ 2000 መጀመርያ ከምኡ ነይሩ። ስለዚ ጠንቁ ስጋብ ሕጂ ተፈልጠ ነገር የለን። ሕጂ እንታይ ኢና ንብል? ካብቲ ማይ ገለ ቀመማት ነቲ ፍሕኛ ዘነድር ወይ ኢሪቴት ዝገብር ነገር ኣለዎ ኢልና ኢና ገምጊምና። ኣብቲ ህዝቢ ኸ ከምኡ ጸገማት ነይሩ ድዩ? ኣብ ህዝቢ እሳይ ኣይበሉናን፣ ሓበሬታ ኣይኮና። እቶም ተጋደልቲ ጥራይ እዮም እሳይ ዝገብሩ። ህዝቢ ከምኡ ሽግር ኣለዎ ኢሎም እሳይ ኣይገበሩን። ተለማሚድዎ ክኸውን እውን። ሕጂ ካልእ ኣብ ከምኡ ዝኣመሰለ ደረቕ ቦታ ጸጸር ትገብር ኢኻ። ጸጸር ምኽንያቱ ነቅዝ ስለ ዝኾነ፣ ክሪስታልስ ኣብ ኩሊት ይእከብ ኣብቲ መወዳእታ ማለት እዩ። እዋ። ሕጂ ጸጸር ገብሩ እዮም። ሕጂ ከምኡ ደኾን ይኸውን እቲ ክሪስታልስ ምስቲ ነቕጺ ናይ ሰውነት ዲሃይድሬሽን ገለ ምስኡ ደኾን ይኸውን ኢልና ሓሲብና። ግን ምስኡ ጥራይ ኣይኮነን፣ ምስቲ ቀመም ተኣሳሰረ፣ ምስቲ ቀመም ኣብ ማይ፣ ኣብቲ ማይ ዘሎ፣ ኣብቲ ከባቢ ዝርከብ ኢልና ኢና ዝሰገድና። ስጋብ ሕጂ ግን ብጭቡጥ ዝፍለጥ የለን። እቲ ናይ ማይ ዋሕዲ ኣዝዩ ከም ዝነበረ ገላጺት ስእሊ ኣላትካ ርእየ ኣለኹ። ብኡ ተር ኢሎም ተጋደልቲ ጀሪካናት ሰሪዖም ብሪጋ እዩ ማለት እዩ። ሓንኲኽካ እቲ ማይ ዝመጽእ ዘየድሊ ማዕድን ተወሳኺ ይህልዎ ኸውን። ሕጂ ናበይ ንቐጽል? እ? ናበይ ክንቅጽል ኢና ብድሕሪ? ሕጂ ደኣ ድሕሪ እዚኣ ጠጠው ኢልና እ? ናበይ ኢና ክንቅጽል? ሕጂ ደኣ እንድዒ ኣበይ ክንምለስ ትሓስብ ንስኻ? ደቂ ኣምሓረ። እ? ደቂ ኣምሓረ። ደቂ ኣምሓረ። ተመዓደውቲ ነገራት እዮም። እወ። በዚ ሓደ ሰብኣይ ኣብ ሰገነይቲ ምስ ረኸብካዮ እዚኣ እያ ተሪፉ፣ ሓንቲ እዚኣ እያ ተሪፋትኩም ዘላ ይብል ነይሩ። ግንባር ደቂ ኣምሓረ ሽዑ ኣስመራ ክንኣቱ ኢና ማለት እዩ እሱ። እዚ ተሪፉና ዘሎ ግን ንሱ ጥራይ ከም ዘይነበረ፣ ሕጂ ኣብዚ ዝተረኽካልና ትረኻ፣ ናብ ዓሰብ ገጽካ ወሲድካና። ኣብ ዓሰብ በጺሕና ኣለና። በዚ ከዓኒ ደቂ ኣምሓረ፣ ተፋጠጥ፣ ተሰሪዑ ኣሎ ግንባራት። ሓዲኡ ክንገብር ኣለና እምበር። ሕጂ፣ ኣብዚኣ ጠጠው ኣቢልና ሓደ ኤፒሶድ ክንከፍት ዲና ድሌትካ ወይስ እቲ ካልእ መንገዲ ብኢትዮጵያ፣ ናብ ኢትዮጵያ ገጹ ዝኸይድ ዝነበረ ነገር ከ ዘይንኣትዎ? ሕጂ፣ ቅድሚኡ ግን እወ። እንታይ መስልካ? ቅድሚኡ ግን እቲ ምምጣጥ ርኢኻ ኣለኻ? እወ። ካብ ሓልሓል ጀሚሩ ዓሰብ ኢና በጺሕና። ኣፍ ደገ ዓሰብ፣ ኣፍ ደገ ኸረን ብሓልሓልን ብከረንን፣ ግንባር ከረንን። ካብኡ መጺኻ ጊንዳዕ ኣሎ ኣብ ኣፍ ደገ ኣስመራ። ደቀ ምሓረ ኣሎ ኣብ ኣፍ ደገ ኣስመራ። ልክዕ። ኣስመራ እንታይ ኮይና? እወ፣ እሞ ንሱ ናብኣ? ኣብ ክቢ ኣትያ። ኣብ ክቢ ኣትያ ኣላ። ስምዓኒ፣ ሕጂ ተመጢጥና መሊስናሲ ንምጠጥ ኢና እኮ ደለና። ዓሰብ በጺሕና ኣለና። ሕጂ እወ። ኣበይ ክትመጠን ደሊኻ እንደገና? ኣነ እንታይ ክመጠካ ደልየ ምስለካ? ንኢትዮጵያ ገጸይ ክመጠካ ደልየ። ንምሳሌ፣ ኣብዚ ግራፍ ከም ትሪኦ ዘለኻ፣ ሓደ ብሽረ። ሕጂ ኩሉ እንድዩ ዝውተፍ ዘሎ፣ እወ። ዝኸይድ ዘሎ። እወ። ኣብ መወዳእታ ምስ በጽሐ ኸዓ፣ ንስኻ ዝያዳ ከም ትፈልጦ፣ ከም ደራሳይ፣ እቲ ጥርዚ ምስ በጽሐ፣ ክወርድ ኣለዎ ንመወዳእታ። ኧረ። ሪዛልት ኣብኡ ቀንፈዘው ከይንብል፣ ከይንድንጉ እውን እንዳሰጋእኩ እየ። ኧረ። ሕጂ ብሽረ ጌርና ኣብዚኣ ዘለዋ፣ እታ ክስታይ ካብ እናመራሕካ ንኺድ፣ ኣነ ደቂቕ ስለ ዘሎ፣ ኣብዚ ሽረ ኣለና። እወ። ኣብዚ ኸዓ ዳባት ኣለና። እወ። ኣብዚ ጎንደር፣ ኣብዚ ባህር ዳር። እወ። ሕጂ እዚ ጉዕዞ እዚ ኣብ ወፍሪ ስግረ ዶብ ዝብል እወ። ሰሎሙን፣ እወ። ዝጸሓፎ፣ እወ። ብሰፊሑ ኣሎ። እወ። ንስኻ ኸዓ ኣብኡ እውን ብሰፊሑ፣ ተንቲንካዮ ኣለኻ። እስኪ ንኺድ ካብ ሽረ ናብ ዳባት። እወ፣ ሕጂ እታ ናይ ሽረ ኩላህና ንዝክራ 89 እያ ነይራ። 89 ዋላ ኣስፊሐ እውን ምስቲ ዝተኣሳሰረ ምስቲ ናይ እንቅፂ፣ እወ። ለበዳ ናይ እንቅፂ ኣብኡ ስታይ ንገብረሉ ክታበትን ካልእን ካልእን ንህበሉ ነበርና ግዜ ናይ ሽረ ተኻይዱ፣ ናይ ደቡብ እውን ይካየድ ነይሩ። ሽዕኡ ሽረ መካናይዝድ ኣሃዱታት ናህና ኣብኡ ተሳቲፈን። ክልተ ግዜ ወያነ ከም ዝፈተኑ፣ ኣብታ ሳልሰይቲ ግን ናህና ከም ዝኣተዉ። ውግኣት እውን ኣብ ጀርበት ተቐቢልናዮም ኢለ ጠቒሰ ነይረ። ልክዕ። እወ። ሕጂ ካብኡ 89 ስጋብ ምን ሽሙ ኣብኡ እዮም ጸኒሖም፣ ኣብቲ ከባቢ እቲ ኣብ ሽረ መካናይዝድ ኣሃዱ ናህና ኣብቲ ከባቢ እዮም ጸኒሖም። ግን ኣብ ምን ሽሙ ኣብ 91 ድሕሪ እታ መጥባሕቲ ኣሃዱ ሃበና ዝበሉ እወ። እሞ ናትኩም ውሰዱ ዝተባህለ ናቶም ሒዞም ተበገሱ። ደድሕሪኣ ሓንቲ መጥባሕቲ ኣሃዱ በግስ እንደገና ተባሂለ። ጽቡቕ። ተዋጢርና ነርና፣ እቲ ቅድም ከም ጠቐስክዎ። ምክንያቱ ካብ ናይ ህዝቢ ከይንወስድ፣ እቲ ናይ ህዝቢ ካባና እዩ ወሲዱ ንመን ሽሙ ንደቡብ ዓዲ ቀይሕን ካልኦትን። ባጽዕ እውን እቲ ምስ መን ሽሙ ዝተረዳዳእና እቲ ናይ ህዝቢ ባዕሉ መጺኡ እቲ ምዕራብ ዘሎ ኣብዚ ስታይ ግበር። ካብ ናህና ኸኣ ደሓን በዓል ብርሃና፣ በዓል የማነ፣ እቲ ኣብ ዶሜን ስታይ ዝነበረ እዚኣቶም ሲ ናብኡ መጺኦም እዮም። ሕጂ ዳርጋ እናተጸንቀቐ እዩ ከይዱ እቲ ናይ ሰራዊት እውን። እዋ። ድሕራይ እውን ዶክተር ኣሰፋው መጺኡ ኣብ መን ሽሙ፣ ካብ ግርማይካ ኣብ መን ሽሙ ኮፍ በል ተባሂሉ ኣብኡ ኮይኑ እቲ ናይ ህዝቢ የካይዶ ነይሩ ባጽዕ። ሕጂ ምስዚ ከምዚ ወጥሪ፣ ስብሓት ባዕሉ ሓደ መጥባሕቲ ኣሃዱ። መጥባሕቲ ኣሃዱ ተዳሉ ንመን ሽሙ ዝኸይድ ኢትዮጵያ። ኢትዮጵያ ሕጂ እንታይ ዓይነት መጥባሕቲ ኣሃዱ እዩ ከይድ ኣብኡ? ናይ ደንከል ወጥሪ ነይሩ። ከምዚ ዝዛረበሉ ዝጸናሕና ኢትዮጵያ ዝኸይድ ከ? ሕራይ እተን ዝሃበኒ እንታይ ሽሙ ከኣኒ ክራይተርያ ወይ እተን ክማልኣ ዘለወን? እወ፣ ክማልኣ ዘለወን ጠቒስለይ። ሓደ፣ ምኩር ክኸውን ኣለዎ። ምኩር ኣብ ሰውራ ማለት እዩ። ካልኣይ ክእለት ርእሱ ክኢሉ ዝሰርሕ ዝኽእል። ሳልሳይ፣ ፊዚካሊ ወይ ካልእ ካልእ ሲ ብኩሉ መዳይ ሲ ዘተኣማምን ጌርካ ሰብ ትመርጽ ኢሉኒ። በል ሰለስተ መዓልቲ ሃበኒ ክሓስበሉ ብሎ። ሽዑ ኣብ ኣፍዓበት እየ ነይረ። ዳሕራይ ሓሲበ ሓሲበ ሓደ ንመን በል ተወልደ፣ ተወልደ ዮሃንስ። ካብ ዓዲ ጥልያን ዝተሰለፈ? ካብ ዓዲ ጥልያን ዝተሰለፈ ድዩ? ኖ፣ ኖ፣ ኖ። ካብ ኢትዮጵያ እዩ ተሰሊፉ። ኢትዮጵያ ነይሩስ ካብኡ እዩ ተሰሊፉ። ዳሕራይ እሱ ናይ ክፍለ ሰራዊት ናይ ቦጦሎኒ ሓኪም ኮይኑ ሰሪሑ፣ ናይ ብሪጌድ ኮይኑ ሰሪሑ፣ ናይ ክፍለ ሰራዊት ኮይኑ ላዕለዋይ ሓላፊ ናይ 85 ማለት እዩ። ምስ በዓል ዶክተር ሚንኣብ ገለመታት። ወር ሰርጀሪ ከዓ ተማሂሩ እዩ። ካብቶም ርእሶም ክኽእሉ ኢልና ዓመት ዝመሃርናዮም ካብኦም። ስለዚ ኢትዮጵያ ከዓ ፈልጣ እዩ ኣብ ርእሲ እዩ። ኢትዮጵያ ሲ ምስ ወደአ ትምህርቲ ኣብ ለቀምትን ከባቢኡን እዩ ነይሩ። ነይሩ። እወ፣ ስለዚ ኩሉ ስለ ዝፈልጦ እቲ ከባቢ ብኸምኡ ሓሲበ ሓሲበ ንዕኡ መሪጽካ። መሪጸ። ሽዑ ባዕለይ ማይ ኡልዮ እዩ ነይሩ ሽዑ። ከባቢ ቢሰስ እዩ ነይሩ። ኣትሊስት መጥባሕቲ ኣሃዱ ምስ በዓል ዶክተር ሃብተ ኣብኡ እዩ ነይሩ። ከይደ ረኽቦ፣ መጥባሕቲ ኣሃዱ ሒዝካ ክትንቀሳቐስ ኢኻ። ሕጂ ዘድልየካ ንብረት ሕዝ ትብሎ። ዘድልየካ ንብረት ናይ መጥባሕቲ ኣሃዱ ይብሎ። ሰባት ግን ባዕሎም እቶም ኣሃዱታት ከዳልዉልካ እዮም ምሳኻ ዝኸይድ። ካባና ከዓ ወስኹ ተኢሎምና ንስኸካ ኢና። ግን ንስኻ እተን ዘድልያኻ መሳርሒ ናይ መጥባሕቲ ኣሃዱ ዝሕዞ ባዕልኻ ኣስፈድካ ስታይ ተዳሉ ኢለዮ። ሕጂ፣ ኣነ ተኣማሚነሉ እየ። ካብቶም ምኩራት ንብሎም ብኩሉ መዳይ፣ ከም ካድር፣ ከም ፊዚካሊ፣ ከም ሓያል እንታይ ሽሙ፣ ክብድሆ ዝኽእል ነቲ ኩነታት ኣፍሊጦ ናይ ኢትዮጵያ ዘለዎ ኸ ኢለ እየ መሪፀ በዘን ክራይተርያ እዚ። እዋ። ሕጂ በቃ ፅቡቕ። ኣነ ዘን፣ ሕጂ ቅድሚኤን፣ እዋ። ቅድሚኤን ክብገስ ከሎ እሞ ናበይ እየ ዝኸይድ ይብለኒ፣ ኣይነግረካን እየ። ኣይነግረካን እየ። እወ፣ ንገረኒ፣ ኣነ ከይነገርካኒ፣ ምክንያቱ ስነ ኣእምራዊ ምቅራብ ትገብር ኣለኒ፣ ገድልየኒ ንብረት ካልእን እውን ኣዳሉ ትብለኒ ኣለኻ፣ ከዳሉ እንድሕር ኮይነሲ፣ ስታይ ክህልወኒ ኣለዎ ብል። እወ። በቃ ሕጂ ስለ ነቲ ከም ስታይ ሓያል እዩ ትወዲ። እወ። ዓመታት እዩ ናብ ግንባራት ብሓንሳብ ምሳና ብሓንሳብ ሰሪሕና ኢና ግንባር ንምዕፋር። ኣብቲ ትምህርቲ እውን ዓቕሙን ትተኣማመነሉ ሰብ እዩ። ሰብ እዩ። ሕጂ በል ድሓን ኢለ እታ ምንቅስቃስ ንኢትዮጵያ ምስ መካናይዝድ ኣሃዱን ምስ ኮማንዶን ሕጂ ከዓ ትኸይድ ኣብ ጉርጉሱም እቲ ስርዲ ተባሂለ ዘለኹ ባዕሉ፣ ስብሓት እዩ፣ ቺፍ ኦፍ ስታፍ። እሱ ስለ ዝኾነ ኣብኡ መግለፂ ክዋበኩም ንሰብካ ክሰምዑ ኢኻ። ግን ንዓኻ ነግረካ ዘለኹ፣ ነግረካ ማንዴት ኣይተዋህበኒ ወይ ሓላፍነት ዋ፣ ኣይተዋህበኒ። ዋ፣ ዋ። ይብሎ፣ ሕራይ ድሓን ፅቡቕ ኢሉኒ። ኣቑሑቱ ጠርኒፉ ኣኸይዱ ኮፍ ኢሉ። 15 ሰብ ኮይኖም ኢትዮጵያ ተበጊሶም። እታ መጥፋሕቲ ሓደ 15 ሰብ። ሽዑ ኣብኡ ቀኒዮም ኣፍዓበት ተመሊሰ፣ ካብ ኣፍዓበት ሕጂ ንመንሽሙ ተመሊሰ፣ ግንባር፣ ደቂ ኣምሓረ። ሽዑ ቀኒዮም መዓት ማርሴደስ ኣብ ደቂ ኣምሓረ ኣብቲ ቀላሚጦስ ስኢልካ ደሎ መንገዲ ሰንዓፈ መዓት ቀላሚጦስ ኣሎ። ኣብኡ መዓት ተዓሽገን ማርሴደስ። ዳሕራይ ንፅባሒቲ ይመስለኒ ከዓ ኣውልያይ ሮሞዳን፣ መን ሽሙ ከዓ ወዲ በርሄ፣ ዓንደ ብርሃን በርሄ ናይ ኮማንዶ። ኮማንዶ። እወ፣ ሳልሳይ ወዲ ለተ። ወዲ ለተ ከዓ ተወልደ ገብረ ማርያም። ተወልደ ገብረ ማርያም። እወ። ስዉእ ተወልደ ገብረ ማርያም። ስዉእ፣ እወ። እሱ ሕጂ፣ ብሪጌደር ጀነራል እዩ። ድሕሪ ናጽነት። መን ሽሙ ሮሞዳን ሜጀር ጀነራል እዩ። መን ሽሙ ከዓ ኮሎኔል እዩ። እዚኣቶም ሕጂ እቶም ኣብቲ ዓይነት ስርሒት ዳይሬክትሊ ስታይ ዝገብሩ እዮም። ብሓንሳብ ክብገሱ ከለዉ ክልተ ላንድ ክሩዘር ገይሮም ክፋነዉ ከለዉ ሪኦም ሰዓት 4 ፈረቓ ሰዓት 5 ክኸውን ትግራይ ከይዶም ከይዶም። ከምዚኣ እዮም ተፋንዮም ማለት እዩ። ሕጂ ዶክተረ ብዓዲግራት ዝመፀ ሓይሊ ኣሎ። ብዓዲግራት ዝመፀ ሓይሊ እቲ ጉዕዝኡ ካብ ዓዲግራት ናበይ ከም ዝበፅሐ ብሙለን ነታ ብጂኦግራፊ መገዲ መታን ክርዳኣልና እቲ ተዓዛባይና፣ እወ። ንዓዲግራት እሞ ኣትሕዘኒ። እዚኣ ዓዲግራት። እወ፣ እዚኣ ዓዲግራት። ሕራይ። ብድሕሪኡ ንቐፅል። ባዕልኻ እወ። መጥቃዕትኻ ንገረኒ። ሕጂ ካብ ዓዲግራት፣ ካብ ዓዲ ቀይሕ ዓዲግራት ኣቲና ኣለና። እወ። እወ። ካብ ዓዲግራት መቐለ እዮም ዝኣትዉ። ካብ ዓዲግራት ሕጂ መቐለ ኣቲና ኣለና። መቐለ። ሕጂ መቐለ፣ ኣብኡ ገለ መዓልታት ምድላው ገይሮም እወ። ንወልድያ እዮም ዝቕፅሉ። ንወልድያ ማይጨው ቂን ማደ ኣይኮነት እወ። ኣትዋ ድዮም ማይጨው? እወ፣ ይሓልፍዎ። ማይጨው ሓሊፎም፣ ኮረም ስለዚ ሓሊፎም። ማይጨው ሓሊፎም፣ እወ። ኮረም ሓሊፎም፣ እወ። ሽዑ ንወልድያ ወልድያ። ይኣትዉ። ወልድያ ይኣትዉ። ሕጂ ወልድያ ኣትዮም። ወልድያ። ኣብቲ ፅሑፍካ ኣብ ወልድያ ምስ ኣተዉ ሕጂ፣ ህዝቢ ኢትዮጵያ ሲ፣ ብዛዕባ ህዝባዊ ግንባር ብዙሕ ነገር፣ ብዙሕ ሓቅን ዘይሓቅን እወ። ይፈልጥ እዩ እወ። ብዛዕባ ኢትዮጵያ። ሕጂ እቲ ህዝባዊ ግንባር ዝበሃል ኣብ ኤርትራ ጥራይ ተወሲኑ ከይኣኽሎ ሕጂ ኣብ ከብዲ ሃገሮም ኣትዩ። ምስ ወያነ እንዳ ጎኒ ጎኒ እሱ ናቱ መገዲ ኣለዎ፣ እቲ ናቱ መገዲ ቀስ ኢልና ክንሪኦ ኢና። ኣትዩ። ኣብ ህዝቢ እንታይ ዓይነት ስምዒት ፈጢሩ? መን እዮም ህዝባዊ ግንባር? እንታይ እዩ ተኣምር ኮይንዎም? እሱ ሕጂ ይገርመካ እዩ። እቲ ኣምር ትብሎ ዘለኻ ሲ እወ። ካብኡ ዝመፁ እዮም ዘዕልሉና ሕጂ። እወ። ካብ ወልድያ፣ ገሊኡ ካብ ባህር ዳር ዝመፁ ሲ ተሰለፉ ነይሮም መንእሰያት ተምሃሮ። ሕጂ ኣብ ፍግረት ከለና ኣብ መንሽም ማለት እዩ፣ ኣፍዓበት ኣብኡ ከለና ሲ እቲ ሕክምና ኣጋር ሓኪም ንምህሮም ነርና። ሽዑ ሓደስቲ ስለ ዝኾኑ ሲ ምሃሩ ነይሮም። ሕጂ እቶም መንእሰያት ካበይ መጺእኹም ኢልካ ትሓቶም ገለ ዳሕራይ ሓንቲ ካብኦም ሲ ተዕለና። ካበይ መጺኺ ገለ ብላ። ካብ ወልድያ። ወልድያ እወ። እወ። ካብ ወልድያ ዝኣክል እወ። ካልእ ኸዓ ካብ ባህር ዳር፣ ካብ ጎንደር ይብሉኻ። ሽዑ እሞ ከመይ ጌርኩም ደኣ መጺኹም? እንታይ ደፋፊእኩም ካብኡ መጺኹም? ዋ፣ ኣብኡ ተጋደልቲ መጺኦም ናይ ህዝባዊ ግንባር ሲ፣ ናይ ሻዕብያ መጺኦም ሲ፣ ናይ ሻዕብያ ተጋደልቲ መጺኦም ገለመታት ኢሎምና። ሕጂ ናይ ሻዕብያ እወ። ዳሕራይ እንታይ ኮን መስሉ ገለ። ሕጂ ገሊኦም ከም ገለ ገሮም ገልጽዎም ሰብ ዘይኮኑ፣ ከም ሰብ ዘይኮኑ ሲ፣ ዳሕራይ እንታይ ደኣ መስሉ? ዋ፣ ክገልጾም ከለኹስ ጭራቕ እዮም ዝብልዎም። ጭራቕ። ዋ፣ እንታይ ማለት እዩ ጭራቕ ብላ? ነዋሕቲ፣ እዝኖም ጠልጠል ዝበለ፣ እቲ መልክዖም ዘሰብደካ፣ ዘባህርረካ፣ ከምዚ ሰብ ዝኽብሎም ዘየለ። ቴሮራይዝ ዝገብሩ። እወ፣ ከምኡ ኢና ንግምግሞም። ጭራቕ እወ። ኢና ሕጂ ክንሪኦም ኣለና ኢልና። ከይንሪኦም ከዓ ፈሪህና። ምክንያቱ ጭራቕ ስለ ዝበሉና ሲ ሰብ ኣይኮንን ኢልና። ሕራይ ከድና ተረኣናዮም ሲ ከማና እወ። ሰብ። ሕጂ እቶም ሰባት ዘትብሎም ዘለኻ ኣብኡ ምስ መጻኹም ዓሊምኩም ናብኡ ምዲኹም መሊስኩሞም? ዋላስ ኣብኡ፣ ኣብቲ ኩሉ ውሳይ ኣብቲ ሕክምናታት ኣብ ደጀን ነበረ፣ ኣብ በዓል ኣፍዓበት፣ ኣብ በዓል ዓዲ ቀይሕ፣ ከም ህዝቦም ሲ ተመዲቦም ግን፣ እቲ ስታዮም ሲ ገርመካ እዩ፣ እቲ ተሓሳስቦም። እቲ ህዝቡ ደሎ ሲ ከመይ ይሪኦም ተልናዮም ሲ ጭራቕ ኢሎም እዮም ዝገልጽዎም። ጭራቕ። ጭራቕ እንታይ ይመስል ተልካዮም ከ እዝኖም ጠልጠል ደለ፣ መልክዖም ዘስታይ ዝገብረካ፣ ጸጉሮም፣ ስቕ ኢሉ ከምዚ ጀብጀብ ማለት እዩ። ከምዞም ናይ ባሕታውያን፣ እወ። ከም መስል ሕጂ፣ ሰንቢድና፣ ዳሕራይ ከመይ ጌርና ኢና ክንሪኦም ኢልና ፈሪሕና። እሞ ክንሪኦም ኣለና፣ ክንሪኦም ከመይ ጌርና ንርኣዮም ኢልና ከድና። ዳሕራይ ተረኣናዮም ሲ ከማና ሰብ። ኣንታ ኤሪትራዊ፣ ጸበባ መርሃዊ፣ የብሉን ኣበ።